ይቐርብ። ኣነ ንጉስ ኢዛና ወዲ ኢልኣሚዳ፣ ንጉስ ናይ ኣክሱም፣ ሕሜር፣ ሬዳን፣ ሳባ፣ ሰላየ፣ ኩሽ፣ ቤጃ ንጉሰ ነገስት፣ ብጸላእቱ ዘይሽነፍ ወዲ መሓረም። ናይ ቤጃ ህዝቢ ኣይግዛእን ኢሎም ስለ ዝተልዓሉ ሳይዛና ናብኡ ልኢኸዮ። ምስ ከዶም ሽዱሽተ ንጉሳት ምስ ህዝቦም ብሰላም ተገዚኦም። ምስ ተገዝኡሉ ሽዱሽቲኦም ንጉሳት ምስ ደቆም፣ ምስ ኣንስቶም፣ ምስ ከብቶም ናብ ካሊእ ዓዲ ክጓዓዙ ኣዚዝዎም። ናይዞም ሽዱሽተ ንጉሳት ህዝቢ ቁጽሮም 4400 ዝኣኽሉ ነይሮም። ከብቶም 3012፣ ኣባጊዖም 6224 እንትኾኑ፣ ናይቶም መጽዓኛታት ቁጽሪ ግን እቲ ሓወልቲ ስለ ዝተሰበረ ኣይፍለጥን። እዞም ሽዱሽተ ነገስታት ምስ ህዝቦም ዓዶም ለቒቖም ን4 ወርሒ እንትጓዓዙ፣ ዝበልዕዎን ዝሰትይዎን በብመዓልቱ ይህብዎም ነይሮም። እዞም ሽዱሽተ ምሩኻት ንጉሳት ምስ ህዝቦም ናባና ናብ ኣኽሱም መጺኦም። ናብ ኣኽሱም ምስ መጹ ክዳኖም ቀይርናሎም፣ ነቶም ሽዱሽተ ነገስታት ፍሉይ ሽልማት ከዲንናዮም። ከዲንና ወላ ባይራን ኣብ ዝበሃል ዓዲ ክቕመጡ ልኢኽናዮም። ናብቲ ዝኣዘዝናዮም ምስ ከዱ እውን ንሽዱሽቲኦም ንጉሳት ነንሕድሕዶም 4090 ዝኾኑ ከብቲ ኣዚዝናሎም። ንኣቦና መሓረም እዚ ሓወልቲ ናይ ወርቂ፣ ብሩር፣ ነሓስ ጌርና ተኺልናሉ። ካብኡ እቲ ዝሰራሕናዮ ታሪኽ ብዝርዝር ጽሒፍና ኣብቲ መቐመጢ ሓወልቲ ኣእቲና ኣቐሚጥናዮ። ኣነ ኢዛና ወዲ ንጉስ ኢልኣሚዳ፣ ንጉስ ኣክሱም፣ ንጉሰ ነገስተ ሳባ፣ ሂምራይት፣ ራይዳን፣ ጽያሞ፣ ኣገው፣ ቤጃ፣ ኢትዮጵያ፣ ብጸላእቱ ዘይሽነፍ ወዲ ማሕረም ይብል። ማሕረም ማለት ከዓ ናይ ጦር ኣምላኽ እዩ። እዚ ክርስትና ቅድሚ ምምጽኡ ናብ ኣኽሱም ክርስትና ኢዛና ቅድሚ ምቕባሉ ዝጸሓፎ ጽሑፍ እዩ ማለት እዩ። ቤጃውያን ተኣዘዙለይ፣ ተኣዘዙኒ፣ ግብሪ ክፈሉኒ ኢለዮም ብዝኣበዩኒ ቁጽሪ ንሓወይ ሳይዛና ወታደሩ ሒዙ ናብ ቤጃ ንክኸይድ ኣዚዘዮ። ሓወይ ሳይዛና እውን ኣይሕፈረንን፣ ናብቲ ቦታ ከይዱ ነዞም ቤጃውያን ነገስታትና ዓሌታት፣ ሽዱሽተ ነገስታት፣ ቤጃውያን ዓሌታትና ነገስታት ኣማሪኹ ምስ ኣህዝዋቶም 4400 ህዝቢ ምስኡ እውን ኣጣሎም ኣባጊዖም ኣኻፍቶም ብምጥማር ኣማሪኹ ናብ ግዝኣተ ኣኽሱም ኣምጽኦም ይብል። ብድሕሪኡ ከዓ እንታይ ይብል? ናይ ኢዛና ርህራሄ ትዕግስቲ እውን ይሓትት እዩ፣ ወይ ደሞ ይገልጽ እዩ። ዘብዚ እምኒ ኣይገፋዕክዎምን ኣይጨቆንክዎምን፣ እንታይ ደኣ ምግቢ ስዋ እውን ሃብክዎም፣ ክዳን እውን ኣልበስክዎም፣ ኣኽደንክዎም ይብል እዩ። ድሕሪ ተወሰነ ቦታ ከዓ ናብ ደቡባዊ ኣኽሱም ኣስፊረዮም ይብል። ምኽንያቱ እንታይ እዩ ዘገልጸና ዘሎ? ናብቲ ቦታኦም ተመሊስዎም ሓይሎም ኣጠናኺሮም ክወግእዎ ስለ ዝኽእሉ ዘለዎ ኣማራጺ ወይ ድማ ዝነበሮ ኣማራጺ ንጉስ ኢዛና ንደቡባዊ ክፋል ኣኽሱም ናብዚ ሕዚ ድሕሪ ሰሜን ማውንቴን ኢልና ንጽውዖ ቦታ ናብቲ ቦታ ንሱ ከም ዝለኣኾም ኣብቲ ቦታ እሱ ከም ዘስፈሮም እዩ እቲ ታሪኽ ዝገልጽ ማለት እዩ። ስለዚ ናይ ዓወታት ኢዛና እዩ ዝገልጽ ዘሎ ማለት እዩ። ናይ ንጉስ ኢዛና ናይ ጽሑፍ እምኒ ኣብ ዝተፈላለዩ እዋናት ዝተጽሓፉ እዮም። ኩሎም ብዛዕባ ካበይ ናበይ ከም ዝኸዱ፣ ዝወስድዎም ስጉምትታት፣ ሕግን ስርዓትን ገይሮም ዘመሓድርዎም ህዝብታትን ናይ ቤተ መንግስትን ኲናትን ውዕሎታት ዝትርኹ እንትኾኑ፣ ብምቕጻል ኣብ ካሊእ ጽሑፍ እምኒ ከም ዝስዕብ ይብል። ናይ ሰማይ ጎይታ መንግስትነተይ ኣጽንዐለይ፣ ናብ ዝኸድክዎ ኩሉ ብፍትሕን ፍቕርን ኣሸንፈለይ። ንዝኾነ ህዝቢ ብግፍዒ ክገዝእ ኣይደልን። ነዚ ዝሰራሕክዎ ሓወልቲ ዘፍርሶ፣ ዘበላሽዎ ካብ ዓዱ ስሩ ንባዕሉ ይነቐል። እዚ ሓወልቲ ዝሰራሕክዎ ኣነ እየ ይብል። እዚ ጽሑፍ እምኒ ኣብ ታሪኽ ስነ ጽሑፍን ምዕባለ ፊደላት ግእዝን እውን ናይ ባዕሉ ዝኾነ ኣሰር ኣቐሚጡ እዩ። ንጉስ ኢዛና ስነ ጽሑፍ ግእዝ ዝለዓለ ኣስተዋጽኦ ኣበርኪቱ እዩ ተባሂሉ እዩ ዝእመነሉ። ምኽንያቱ ሕድሕድ ጦርነት ዘጊብዎ እዩ። ክዝግብ እንተሎ ድማ ኣብ ዝጠፍእ፣ ኣብ ዝድምሰስ ኣይኮነን ዝዝግቦ። ኣብቲ ሽዑ ግዜ ዝነበረ ሕዚ ንኣብነት ብራና እዩ ነይሩ እቲ ዝጽሕፍሉ፣ ግን ንሱ ብራና ኣይኮነን ዝጽሕፎ ነይሩ። ዘመን ተሳጋሪ ዝኾነ ስነ ጽሑፍ ንክኸውን ኣብ እምነ በረድ ብጣዕሚ ለሚጾም ኣብ ዝተጸረቡ ኣእማን፣ ንባዕላቶም እምነ በረድ ኮይኖም ጸሪቦም ዝተጸረቡ ኣብዚኣቶም እዩ ዝስንዶም ነይሩ ጠቕላላ እቶም ስነ ጽሑፉ ማለት እዩ። ስለዚ ብስነ ጽሑፍ መዳይ ክንሪኦ እንተለና ሰፋሕቲ ስራሕቲ ሰሪሑ እዩ ክንብሎ ንኽእል ኢና። ኢዛና ንጉስ ክልተ መዋእል ተባሂሉ እዩ ዝእመነሉ። ቅድሚ ክርስትና ምእታዉ ንጉስ እዩ ነይሩ። ክርስትና ድሕሪ ምቕባሉ እውን ንጉስ ኮይኑ ኣገልጊሉ እዩ። ቅድሚ ክርስትና ምእታዉ ልሳነ ግእዝ እንታይ እዩ ነይሩ? ብዘይ ኣናባቢ እዩ ዝንበብ ነይሩ። ንኣብነት ሕዚ ንጉሰ ኣክሱም ኢሉ በዚ ናይ ሕዚ ክንጽሕፍ ተለና፣ በቲ ናይ ሽዑ ግዜ ግን ነገሰ ኣከሰመ፣ ጸወረ፣ ጾር ንኽብል፣ ብቻ ኣናባቢ ስለ ዘይነበሮም በዚኣቶም እዩ እቲ ጽሑፉ ዝስንዶ ነይሩ። ሕዚ ክልተ ዓይነት ስነ ጽሑፍ ኢና ንረክብ ናይ ኢዛና። መጀመርያ ኣናባቢ ዘይብሉ፣ ሕዚ